መዝሙር ዳዊት ምዕራፍ 26 ወእግዚአብሔር ብንጽሕና ተመላሊሰ ከይተሓንኰልኩ ኸኣ ኣብ እግዚአብሔር ተወኪለ እየ እሞ ፍረደለይ። ወእግዚአብሔር መርምረንን ተዓዘበንን ንልበይን ኩላሊተይን መርምሮ። ሳህልኻ ኣብ ቅድማ ዓይንተይ እዩ እሞ ብሓቅኻ እመላለስ ኣለኹ። ምስ ሓሰውቲ ሰባት ኣይተቐመጥኩን፣ ምስ ኣምሰሉታት እውን ኣይከድኩን። ንማሕበር እኩያት እጸልኣ ምስ ረሲኣን እውን ኣይቅመጥን እየ። ወእግዚአብሔር ንእዳወይ ብንጽህና ኣሓጽበን። ድምፂ ምስጋና ክሰምዕ ንብዘሎ ተኣምራትካውን ምእንቲ ኸዘንትወስ ንመሰዊኢኻ እዞሮ ኣለኹ። ወእግዚአብሔር ንቤት ማሕደርካ ነቲ ኽብርኻ ዝነብረሉ ቦታ ኣፍቅሮ እየ። ንነፍሰይ ምስቶም ኣብ ኣእዳዎም ዓመፃ ዘለዎም ሓጣን ንህይወተይ ከኣ ምስቶም የማነይቲ ኢዶም መማለጃ ዝመልአት ሰብ ደም ኣይትመንጥላ። ኣነስ ብንጽህናይ እየ ዝመላለስ፣ ኣድሕነኒ መሓረኒ እውን። እግረይ ኣብ ጥጡሕ ቦታ ደው ኢላ ኣላ፣ ኣብ ማሕበራት ንእግዚአብሔር ከመስግኖ እየ።